ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትብልዋ ተስፋ ገብር። ሎማዓንቲ ከኣ ብኻልእ ኣማዘን ቪድዮ ሒዘ መፂአ ኣለኹ። ናይ ጨጉርን ናይ ስኪን ኬርን ማለት እዩ። ኢንጆይ ክገብርኦ ተስፋ ገብር። ሓደሽ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። መብዛሕትኽን ተን ትሪኦ ከኣ ኣብቲ ዩቱብ ስቱድዮ ኣትየ ክሪኦ ከለኹ ልዕሊ 60% ተን ትሪኦ ሳብስክራይብ ኣይገበርክንን። ሶን ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ትገብራኒ ኣሕዋተይ፣ ላይክ ትገብርኦ፣ ኮመንት፣ ሸር ትገብርኦ ካብ መጠን ንላዕሊ እየ ደመስግነክን፣ የቐንየለይ። ፌስቡክ ደለክን ከኣ ኣብ ፌስቡክን ሸር ግበርኦ። ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ሕጂ ናይ ኣማዘን ቪድዮ ሒዘ መፂአ ኣለኹ። ስኪን ኬርን ናይ ጨጉርን ማለት እዩ። ኢንጆይ ክገብርኦ ተስፋ ገብር። ከምቲ ድበልኩኽን መጀመርያ ግን ሓፍተይ ብቐዳማይ ኣብቲ ኮመንት ኣይላይነር ጽቡቕ ዓይንና ዘይሕምም ኣርእና ድበልክኒ ብዙሕ ግዜ ኣርእየክን ነይረ እየ ቅድሚ ሕጂ። ግን ሓንቲ ኩላትክን ክትረኽብኣ ትኽእላ ማለት እዚ ኣብ ናይ ሲፎራ ብራንድ ኮይኑ ዋግኡ ከዓ ክቡር ኣይኮነን። ብፍላይ ሲፎራ 30% ክህልዎም ከሎ፣ እዚ ሴል ናይ ሲፎራ መብዛሕትኡ ግዜ 30% ክኸውን ከሎ፣ ዋላ ክልተ ሰለስተ ገዚእክን ድሕሪ ኣቐሚጥክንኦ ጽቡቕ ኣይላይነር እዩ፣ ዋተር ፕሩፍ እዩ። እንደገና ከዓኒ 12 ሰዓት ገለ ዝጸንሕ ድብል እዩ ማለት እዩ። እዚ ቁጽሪ 1 ማት ብላክ ትብል እዚኣ ጽብቕቲ እያ ማለት እዩ። ኣይ ዶንት ኖ ረኣየክን እንድሕር ኣሎ። ኤኒወይ ግን ሲፎራ ብራንድ እዩ እዚ። እቲ ናቶም ብራንድ ዳርጋ ተወዲኣ እያ እዚኣ። ግን ኩሉ ግዜ መብዛሕትኡ ግዜ እዚኣ እየ ዝጥቀም ዘለኹ ማለት እዩ። ለንቀነ ካልእ ከኣ ኣለኒ፣ ግን ኩላትክን ክትረኽብኣ እዚኣ ናይ ሲፎራ ብራንድ እዚኣ ሰማያዊ ዘላታ ክልተ ዓይነት ይመስለን ዘሎ። እዚኣ ከምዚ ድጽረብ ገለ ደይኮነስ እዚ ከምዚ ጌርካ ተውፅኦ ማለት እዩ። እዚኣ ብጣዕሚ ጽብቕቲ ኣይላይነር እያ። እንደገና ከምቲ ዝበልኩኽን ሴል ክኸውን ከሎ ሓደ ሰለስተ ገለ ስታክ ትገብርኦ። ኣይ ቲንክ ኣብ 3 ወርሒ ድዩ ኣብ 6 ወርሒ ኣለዎም ሴል ናይ ክስታይ ማለት እዩ። ከምኡ ክኸውን ከሎ ስታክ ትገብርኦ። ሽዑ እንድሕር ኣይላይነር ትፈትዋ ኮንክን ኩሉ ግዜ ጽቡቕ እዩ። እዚ ዋተር ፕሩፍ እዩ ከዓ፣ ዋላ ነዚ ሕጂ ንሳመር ንሙቐት ገለ ማለት እዩ። እሳ ኣለሃኒ እዚኣ እያ ማለት እዩ። ሕጂ መጀመርያ ብጨጉሪ ክንጅምር ኢና። ከምቲ ኩሉ ግዜ ዝብለክን ቅድሚ ሕጂ ኣርእየክን ነይረ፣ ጨጉሪ ዘይቲ ሸውዓተ ዓይነት ገለ ጨጉሪ ሓዋዊሰ ይልከ ኢለክን ነይረ። መጀመርያ ኣርእየክን ነይረ ኣብ ቪድዮ እንታይ እንታይ ከም ዝጥቀም። ድሕሪኡ ግን ክሕውሶ እየ ኢለክን፣ ሓደ ሓደ ነገር ዝጎደለኒ ነይሩ። ሕጂ እዚ ኣልመንድ ኦይል፣ ኣልመንድ ኦይል እዚ ካብ ኣማዘን እየ ዝገብሮ። ኣልመንድ ኦይል ወላ ንገጽካ ብጣዕሚ ጽቡቕ እዩ፣ ካብ መጠን ላዕሊ ጽቡቕ እዩ። እዚ ኣብ ኣማዘን 77,000 ረቪው እዩ ዘለዎ። ብጣዕሚ ጽቡቕ ብራንድ እዩ ማለት እዩ። እዚ ሕጂ ኩሉ ኣብቲ ዲስክሪፕሽን ባክስ ገብረልክን እየ፣ ካብኡ ክትረኽብኦ ትኽእላ ኢኽን ማለት እዩ። ግን ኣልመንድ ኦይል እንድሕር ኢልክን ኣብ ኣማዘን ጉግል ጌርክን ከኣኒ እዚ ኣልመንድ ኦይል ካብ መጠን ንላዕሊ ጽቡቕ፣ ኣነ ሓዋዊሰ ወላ ንዓይ ወላ ንቆልዑት ደቀይ ንኣሽቱ እየ ድለኸየን ማለት እዩ። ጽቡቕ ዘይቲ እዩ። ካልእ ከኣኒ እዚ ከኣ ኣለኒ ማለት እዩ። እዚ ከኣኒ እዚ ኦርጋኒክ ካስተር ኦይል ከኣ እዚ ከማን 66,000 ረቪው ዘለዎ እዚ ብራንድ ጽቡቕ ብራንድ እዩ። ኣነ ልዕሊ ክንደይ ዓመት፣ በቃ ኦልሞስት 8 ዓመት ወይ 9 ዓመት እዚታት ካብ ኣማዘን ገዝኦ ማለት እዩ። ብዙሕ ዘጽንሓካ ምስቲ ካልእ ካብ ትሬደር ጆ ገለ ገዚአ እየ ዝበልኩኽን ዘይቲ። እተን ትሬደር ጆ ዘይብልክን ከኣ ክጽሕፈልክን እየ ኣብቲ ታሕቲ፣ ኣብቲ ዲስክሪፕሽን ባክስ ነቲ ሚክስ ክገብሮ ከለኹ ማለት እዩ። ክስታይ ክገብርኦ ትኽእላ ኢኽን። ግን እዚ ኩላትክን ኢዚ ኣክሰስ እዚ ካስተር ኦይል ካብ መጠን ንላዕሊ ጽቡቕ እዩ። ንኩሉ ካስተር ኦይል ብጣዕሚ ጽቡቕ እዩ። ሓዊስካ ክትገብሮ ከኣ ብፍላይ ጽቡቕ እዩ ማለት እዩ። ሎሚ ሕጂ ወላ ኣብዚ ከብድኻ ክስታይ ፍላት ትገብር ኢለን ኣብ ሕምብርተን ገይረን ከምዚ ክስታይ ገብርኦ ማለት እዩ። ራፕ ገብርኦ ወላ ንከምኡታት ገለ ጠቅም እዩ ዝበሃል። ካስተር ኦይል ናይ ጉልዒ እዩ። ከምዚ በዓል ኣዴታትና መጎጎ ክስታይ ከብላ ከለዋ ጉልዒ ዝገብርኦ ዝነበራ ጉልዒ ብቐሊሉ ንረኽቦ ኣብ ዓድና። እሱታት ማለት እዩ። እዚ ናቱ ጉልዒ ማለት እዩ። እዚ ካስተር ኦይል ተን ዘይትፈልጦ፣ ተን ትፈልጦ ትፈልጦ ኢኽን። እዚ ካብ መጠን ንላዕሊ ጽቡቕ ዘይቲ እዩ። ነዚ ብዙሕ ናይ ብሓቂ ጽቡቕ ዘይቲ እዚ፣ እዚ ብዙሕ ዓመት ዝተጠቀምኩሉ ዘይትታት ማለት እዩ። እንዳሓወስኩ ሸውዓተ ዓይነት ገለ እየ ድሕውሶ። ሕጂ እዚ ተሪፍኒ ዝነበረ ኦርደር ገይረ ስለ ዘለኹ ሓዊሰ ከዓ ከርእየክን እየ ማለት እዩ። ኩሉ ግዜ ኣነ ጨጉረይ ወላ ሎማዓንቲ ተመሺጠ ንጽባሒቱ መዓት ዘይቲ እየ በቃ ጨጉረይ ክስታይ ድገብሮ ማለት እዩ። ንደቀይ ከዓ ከምኡ ገብረለን ማለት እዩ። ብፍላይ ዓርቢ ገለ ክኸውን ከሎ እቲ ሮዝመሪ ጨኒኑ ሓንሳብ ምስ ገበርካዮ እቲ ናይ ኣዝማሪኖ ብቐዳማይ ዝረኣኹኽን ካብ ኣማዞን ማለት እዩ። ደሓር ግን ቀልጢፉ እዩ ጨንኡ ድኸይድ። ሶ እዚ ካብ መጠን ንላዕሊ ጽቡቕ ዘይቲ ክልቲኡ ኣብቲ ዲስክሪፕሽን ባክስ ክጽሕፈልክን እየ ማለት እዩ። ካልእ ከዓ እዚ ፕሮቲን፣ እዚ ፕሮቲን እቲ እዚ እንታይ ከም ዝንበብ ኣይ ዶንት ኖ፣ CR100 ድብል እዚ ናይ ኮሪያን ስኪን ማስክ እዩ። እዚ ዳርጋ 50,000 ረቪው ኣለዎ ኣብ ኣማዞን። እዚ ኩሉ ዘርእየክን ዘለኹ ከዓ ዋግኡ ከዓኒ ጽቡቕ ሕሱር ከሎስ፣ እንደገና ከዓኒ ጽቡቕ ማለት ብጣዕሚ ጽቡቕ ዝኾነ ማለት እዩ። እዚ ሕጂ ክልተ ግዜ ገለ ንጓለይ ገይረላ ኣለኹ። ፕሮቲን፣ ናይ ጨጉሪ ፕሮቲን ማለት እዩ። እዚ ዳርጋ 50,000 ኣሎ። ብጣዕሚ ጽቡቕ። ሕጂ ከመይ ድገብሮ? ከምዚ ኣለስልስ ገለ ኣይኮነን ደብሎ፣ ግን ፕሮቲን ኣብቲ ስኪን፣ ኣብቲ ናይ ጨጉሪ ክስታይ ሩቲን ምስ ገበርናዮ ነቲ ጨጉሪ ዳሜጅ ዝኾነ ገለ ብጣዕሚ ይጠቅም እዩ ማለት እዩ። ኣብቲ ረቪው ጽቡቕ ስለ ዘሎ፣ ኣነ ኩሉ ግዜ ከም ዝብለክን ገዝእ ከለኹ ረቪው ብጣዕሚ ኣንቢበ ጽቡቕ፣ ኩሉ ብጣዕሚ ብዙሕ ረቪው ኣንቢበ ጽቡቕ ዝኾነ እየ ድገዝእ። እዚ ሕጂ ናይ ኮርያ እዩ። ብጣዕሚ ሕሱር እዩ ዋግኡ ኣብ ኣማዞን ማለት እዩ። ደሓር እዚ ኣብቲ ስኪን፣ ኣብቲ ናይ ጨጉሪ ስኪን እንዳበልኩስ፣ ኣብቲ ናይ ጨጉሪ ሩቲን ክንገብር ከለና፣ ወይ ኣብ ክልተ ሰሙን ወይ ኣብ ወርሒ ሓንሳብ እዚ ከምዚ ማስክ እዚ ክስታይ ጌርና ኣብ ጨጉርና ጽንሕ ኣቢልና ከምዚ 45 ደቂቕ ገለ። ኣነ ኣክቹዋሊ ማስክ ገብር ከለኹ ካብኡ ንላዕሊ እየ ዘጽንሖ። ሶ እዚ ጽቡቕ እዩ። ሕጂ ንጓለይ ክልተ ግዜ ገለ ገይረላ ኣለኹ። እቲ ክስታይ ይኾን ማለት እዩ፣ ዳሜጅ ገለ ከይኮን ስለ ድሕንብሳ ደቀይ ክስታይ ከይኮን ኢለ፣ እቲ ጨጉረን ክስታይ ስብርብር ገለ ከይብለ ዘይቲ ካብ መጠን ንላዕሊ እየ ዝለኽን። እዚ ከዓኒ ጽቡቕ ስለ ዝኾነ ገዚአዮ ማለት እዩ። ክልተ ግዜ ተጠቂመሉ ኣለኹ ሰፋር። ግን ነቲ ጨጉርኻ ከምዚ ልስልስ ዘይኮነስኒ ከምዚ ፕሮቲን ትሪትመንት ማለት እዩ፣ ጽቡቕ ስለ ዝኾነ ገዚአዮ ኣለኹ እዚ ኸዓ ማለት እዩ። ካልእ እቲ ብቐዳማይ ስኪን ኬር ሓንቲ ጓል ስራሕ እያ ሪኣትኒ፣ ገጽ ካብ መጠን ላዕሊ ጽቡቕ ኮይኑ ገለ ምስ በልኳ፣ ዝኾነ ኣፕ ኣሪኣትኒ ኢለ እቲ ኣፕ ነጊረክን ነይረ። ሓደ ሓደ ኣሕዋተይ ብቐዳማይ ዳሓተትክናኒ ነጊረክን ነይረ። ሕጂ እቲ ኣብኡ ዝረኣኽዎ ስኪን ኬር ምስቲ ፕራይስ ከወዳድሮ ከለኹ ናይ ኣማዞን ፍልልዩ ብዙሕ ኣይኮነን። ሶ እዚ ኣኒዋ ድብል ኦይል ክለንዘር እሳ ደረኣየትኒ ማለት እዩ። ገጻ ካብ መጠን ላዕሊ ጽቡቕ፣ በቃ መስትያት መሲሉ ክጽብቅ ገጽ ገለ ምስ በልኳ፣ ደሓር ረቪው ርእዮ ከዓኒ ጽቡቕ ረቪው ዘለዎ እዚ ኣኒዋ ድብል ከዓኒ እዚ ኦይል ክለንዘር። ሕጂ እዚ እንታይ ክሪኦ ከለኹ፣ እቲ ረቪው ክሪኦ ከለኹ፣ እዚ ጸሊም ጸሊም እንድሕር ኣለና፣ እዚ ኣብዚ ክስታይ ዝኾነ ጸሊም ጸሊም እንድሕር ኣሎ፣ ንዕኡ ከምዚ ኣጽርይ ኣቢሉ እዩ ደውጽኦ። ኣነ ኣይፈተንኩን ዘለኹ፣ ምስ ፈተንኩ እየ ክነግረክን ማለት እዩ። እንድሕር ጽቡቕ ኮይኑ ፎር ሹር ጽቡቕ እዩ ድኸውን፣ ግን ከምዚ ገይርለይ ገለ ኣይብለክን እየ ከይረኣኽዎ። እዚ ላይት ክስታይ ስለ ዝኾነ፣ እዚ ኣኒዋ ድብል ማለት እዩ። ኣብቲ ዲስክሪፕሽን ባክስ ግን ክጽሕፎ እየ። ብጣዕሚ ጽቡቕ ረቪው ዘለዎ ዘይቲ ኦይል ክለንዘር ማለት እዩ። ብፍላይ ከምዚ ኣነ ሜክኣፕ ድገብሮ፣ ሜክኣፕ እንድሕር ትገብራ ኮንክን ወይ ሳንስክሪን እንድሕር ጌርና ንውዕል ኮይና፣ መጀመርያ በዚ ኦይል ክለንዘር ጌርና ድሓር በቲ መሕጸቢ ናይ ገጽና ማለት እዩ ኣጽርያ ክነብሎ ኣለና። ምክንያቱ እንድሕር ክስታይ ኣሎ ክንፍጽግ ንኽእል እንድሕር ጽቡቕ ጌርና ደጽረናዮ ማለት እዩ። ሶ እዚ ኣኒዋ ሕጂ ገዚአዮ ኣለኹ። እቲ ድበልኩኽን ስኪን ኬር ጽቡቕ ድበለትኒ ገለ ድበልኩኽን፣ ኣነ ግን ካብ ኣማዞን እየ ገዚአዮ። ፍልልዩ ዋግኡ ብዙሕ ኣይኮነን ማለት እዩ። ድሓር ሓንሳብ እንድሕር ክሊክ ጌርካዮ ብኣማዞን ከዓኒ ዲስካውንት ምስ ኮነ ከዓኒ ይመጻልካ ኣብቲ ናትካ ፔጅ ማለት እዩ። ምስ ጎደለ ክንድዚ ፐርሰንት ጎዲሉ ኣሎ ገለ ብል። ሶ ጎዲሉ ከሎ ገዚአዮ፣ ዋግኡ ብዙሕ ክቡር ኣይኮነን። ሶ ኦይል ክለንዘር ማለት እዩ። ነቲ ጸሊም ጸሊም ኣብታትና ዝወጻና ንዑ ጽቡቕ ገይሩ ኣጽርይ የብሎ ማለት እዩ። ካልእ ከዓኒ እዚ ፕላሰንታ ገለ ዝብል ከዓኒ፣ ኣይ ሚን ሰንተላ፣ ሶሪ፣ ሰንተላ ከዓኒ ገዚአዮ ኣለኹ ማለት እዩ። እዚ ከዓ ክንሪኦ ኢና ከመይ ምዃኑ። እዚ ከዓ ብጣዕሚ ሕጂ ብጣዕሚ ክስታይ ኩሉ ሰብ ዝዛረበሉ ዘሎ ስኪን ኬር ማለት እዩ። ገዚአዮ ኣለኹ እዚ ሰንተላ ፕላሰንታ ከይብል፣ ሰንተላ ስኪን 1004 ዝብል ማለት እዩ። እዚ ከዓኒ ገዚአዮ ኣለኹ ምስቲ ሓደ ማለት ክልቲኡ ኣይፈተንኮን ዘለኹ። ምስ ፈተንኮ ከመይ ከም ዝኾነ ዝነግረክን። ኩሉ ግዜ ጽቡቅ ጽቡቅ ዝኾነ ከምጻልክን እየ። ደሓር ፈቲነ ከዓ ክነግረክን እየ ማለት እዩ። ኣጋጣሚ ሕጂ ንሓደ ሓደ ሰብ ዝሰማምዖ ንሓደ ሓደ ሰብ ዘይሰማምዖ ክኸውን ይኽእል። ግን መብዛሕትኡ እዚ ኮሪያን ስኪን ኬር ነቲ ገጽካ ካብ መጠን ንላዕሊ በቃ ጽቡቅ ክስታይ ዝገብሮ ማለት እዩ። እዚ ነቲ ገጽካ ስኒ ጽቡቅ ኩቲ ስኪን ኬር ናይ ኮርያስ ዝበለጸ ስኪን ኬር እዩ ማለት እዩ። ሶ ጽቡቅ ረቪው ኣለዎ። እዚ ከዓ ሒዘልክን መፂአ ኣለኹ ማለት እዩ። ካልእ ከዓኒ እዚ ራይስ ክሬም ዝብል ከዓ፣ ራይስ ክሬም ዝብል ከዓ፣ እዚ ከዓ ናይ ኮሪያን ስኪን ኬር በቃ ካብ ኩሉ ከዓ ዋግኡ ከዓ ጽቡቅ ማለት እዩ። ሕጂ እዚ ከዓኒ ናይ ኮሪያን ስኪን ኬር እዩ ማለት እዩ። ኣብ ኣማዞን እዚ ሕጂ ኤክስፓየር ዴት ኣለዎ እንድሕር ገዝኦ ክስታይ ኢልክን፣ እዚ ራይስ ክሬም ማለት እዩ። እዚ ራይስ ክሬም ዝብል እዚ ላይት ብዙሕ ክስታይ የብሎን ዘሎ። ኣብ ታሕቲ እየ ዘለኹ፣ ቆልዑ ስለ ዘለዋ እዚ ከይርብሸን ኢለ ኣብዚ ታሕቲ ኮይነ እየ ክስታይ ድብል ዘለኹ። ጽልምት ስለ ዝበለ እዚ ላይት ገይረሉ ኣለኹ። እዚ ራይስ ክሬም ድብል ከዓኒ እዚ ሕጂ ጽቡቕ ክስታይ ማለት እዩ። ሞይስቸራይዘር ናይ ገጽ እዩ። ብዝተኻእለ መጠን ጽቡቕ ጽቡቕ ከምጻልክን እየ ክስታይ ዝብል። እዚ ሕጂ ፈቲነዮ ማለት እዩ። ሓደ ክልተ መዓልቲ ገለ ግን ብጣዕሚ ጽቡቕ፣ በቃ ደስ ትብለካ። ከምዚ ኢዚ፣ ከምዚ ከቢድ ዘይኮነ ስኪን ኬር ማለት እዩ። ናይ ኮሪያን ስኪን ኬር ደስ ትብለካ፣ በቃ ብጣዕሚ ክስታይ እዩ። በቃ ከምዚ ነዚ ገጽካ ከምዚ መስትያት እዩ ክስታይ ዝገብሮ። ሶ እዚ ከዓኒ ብጣዕሚ ጽቡቕ ደስ ትብለካ ስኪን ኬር። እዚ ጽቡቕ ረቪው ኣለዎ ከዓ እዚ፣ እሱ ከዓ ገዚኤ ማለት እዩ። ብዝተኻእለኒ መጠን ከምቲ ዝበልኩኹን ጽቡቕ ጽቡቕ ከምጻልክን ክስታይ ዝብል ነቲ ረቪው እንዳረኣኹ ስቕ ኢለ ኣይኮንኩን እዚ ምጽኤ፣ እዚ ክስታይ ገይረዮ ገለ ክብለክን፣ እቲ ደይፈተንኩ ከዓ ፈቲነ፣ ክስታይ ክገብረክን እየ፣ ኣፕዴት ክገብረክን እየ ማለት እዩ። ካልእ ከዓ እዚኣ ክዳን ከዓኒ እዚ ክዳን ናይ ኣማዞን ማለት እዩ። ጸሊም እየ ከም ዝደልየ ነይረ፣ ግን ብዙሕ ጸሊም ክዳውንቲ ስለ ዘለኒ እዚ ሕጂ፣ ብሉ ገይረ እየ ማለት እዩ። ከምዚ ሕብሪ ከዓ ክፈቱ መዓት እየ። እዚ ሕጂ ምስ ጸሊም ይኸይድ ብጣዕሚ፣ ምስ ጸሊም ዝኾነ ወላ ጸሊም ጎልፎ ወይ ጸሊም ዝኾነ ነገር ጃኬት ነገር ሓፂር ጌርና ምስ ኣዲዳስ ገለ ወላ ምስ ጂንስ ጃኬት ጌርና ብጣዕሚ ጽቡቕ ክስታይ እዩ። ጽቡቕ ረቪው ኣለዎ ኢለ ገዚአዮ። ኢዚ ማለት እዩ። ሓደ ሓደ ግዜ ቀሊል ክዳን ምልስ ኣቢልካ ወላ እዚ ሕጂ ወላ ንዊንተር ወላ ንሳመር ወላ ንስፕሪንግ ኣብ ዝኾነ ሲዝን ክንገብሮ ንኽእል። ሲምፕል ከምዚ ዓይነት ድረስ ቆልዑት ሒዝና ዋላ ገለ ክንወፅእ ከለና ነዚ ግብር ኣቢልካ ጽቡቕ ጫማ፣ ከምዚ ናይኪ ገለ ዝኾነ ጌርና ብላዕሊ ከዓ ዋላ ጂንስ ጃኬት ዝኾነ ጃኬት ጌርካ ሲምፕል ኣዘንጥ ደብለካ ክዳን ማለት እዩ። ብኻ ጸሊም ገይረ የለ ግን ጸሊም ብዙሕ ስለ ዘለኒ እየ ጸሊም ዘይገበርክዎ። እቲ ምስ ረኣኽዎ እቲ ሕብሩ ግን እቲ ሕብሩ ኣጸቢቑ ክስታይ ኮይኑ ከምቲ ኣብቲ ክስታይ ዝረኣኽዎ ኣይኮነን፣ ግን ጽቡቕ ክዳን እዩ ማለት እዩ። እዚ ከዓ ገዚኤ ኣብኣ ከለኹ ከዓ እዚኣ ከርእየክን ኢለ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። እቲ ከምቲ ዝበልኩን እቲ ስኪን ኬር እቲ ካልእ እቲ ደይፈተንክዎ ፈቲነ ክነግረክን እየ። እዚ ናይ ጨጉሪ ከዓኒ ሓዋዊሰ ክሓውሶ ከለኹ ከዓ ቪድዮ ክሰርሓልክን እየ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ሓደሽቲ እንድሕር ኮንክን ከምቲ ዝበልኩኽን ሕጂ ሳብስክራይብ ከይገበርክን ኣይትውፃ፣ ተን ዘይገበርክን ከዓ ሳብስክራይብ ከይገበርክን ኣይትውፃ። ሕጂ ከይወፃኽን ከለኽን ከዓ ተን ላይክ ዘይገበርክንኦ ላይክ ግበርኦ። ብጣዕሚ እየ ደመስግነክን። ብጣዕሚ ደስ ትብላ ኣሕዋት ኩላትክን ኣብዚ ናተይ ክስታይ ዘለኽን ደስ ትብላ ኣሕዋት ኩላትክን ሳፖርት ኮመንት ትፅሕፎ ብጣዕሚ ጽቡቕ ማለት እዩ። ካብ መጠን ንላዕሊ እየ ደመስግነክን። ናይ ሎማዓንቲ ቪድዮ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።